ትርጉም ልደት ህፃን ተወሊድልና ወድውን ተዋሂብና እሞ እቲ ግዝኣቱ ኣመንኩብ እዩ ስሙውን ግሩም መካር ብርቱ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ ኢሳያስ 9:6 ሓጎስ ክርስቲያናት ኣብ መዓልቲ ልደት ክርስቶስ ጥራይ ኣይሕፀብን እንታይ ደኣ ሕልፍ ኢሉ እቲ ልደቱ ትርጉም ዝሃበ ዓወት ናይ ሞቱን ትንሳኤን ጎሊሑ ዝረአ እዩ እቲ ኣብ ግዜ ልደት መውላድ መድሓኒና ጥራይ ዘይኮነስ ውዕለት መስቀሉ እውን ክንርድኦ ይግባእ እቲ ሓቂ ፍጻሜ ናይ መስቀሉ እዩ እቲ ቀንዲ ትርጉም ዘዘኻኽረና ስለዚ ኣብዛ መዓልቲ እንገብሮ ኩሉ ንጥፈታት ምልክት ውህበት ፍቕሪ ኣምላኽ እንተዝኸውን ነቲ ናይ ብሓቂ ትርጉም ናይ ልደት እንተነንፀባርቆ ኪኖ እቲ ናይ ህያባትን ምልውዋጥ ምብላዕን ምስታይን እንተነሓስብ ኣብ መንግስቲ ኣምላኽ ብዙሕ መድማዕና ነርና ይብል ምክንያቱ ንሱ መድሓኒ ጥራይ ዘይኮነስ ኩሉ ግዝኣት ኣብ ኢዱ ዘመሓድር ስሙ ግሩም መድሃኒት እዩ ንሱ ግሩም መዓድን መኻርን እዩ ብማንም ዘይሰዓር ብርቱዕ ኣምላኽ እዩ ሓንሳብ ምስ ኣፍቀረ ዘይልወጥ ኣቦ ዘለዓለም እዩ ካብ ማንም ዘይዕደግ ወሃቢ ውሽጣዊ መስፍን ሰላም እዩ ስለዚ በዚ መድሓኒና ባህንደስን ክብለና ኣለዉ ዘበን ህይወትና ኸዓ ምስኡ ነስተማቕሮ የቐንየለይ ጎይታይን ኣምላኺ ጎይታ ኢየሱስ ተወሊዱልና ኢየሱስ